ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሰሉስ 6 ለካቲት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜና ሒዝናልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንዲ ርእስተ ዜና እፍልም። ፕሬዚደንት ኢሳያስ ኣፈወርቅን ንሱ ዝመርሖ ልኡኽን ኣብ ኣፍረይቲ ትካላትን ማእከላት ምርምርን ኢጣልያ ዑደት ኣካይዱ። መበል 34 ዓመት ዝኽሪ ስርሒት ፈንቅል፣ ፈንቅል ቅኒት ሓርነት ብዝብል ቴማ ክጽንበል እዩ። ኣብ ባጽዕ ኣብ መዓልቲ 40 ቶን በረድ ከፍርያ ዝኽእላ ማሽናት ተመሪቐን። ኣብ ደቡብ ሱዳን ኣብ ዝሓለፈ ሳልስቲ ብዝቐጸለ ቀቢላዊ ግጭት ብውሕዱ 23 ሰባት ተቐቲሎም። እስራኤል ኣብ ትሕቲ ቁጽጽር ኣብ ዘእተወቶ ሰሜናዊ ቃዛ እተካይዶ ስርሒት ኣሐይላቶ ከም ዘላ ተገሊጹ። ግጉይ ፖሊሲታት ሃገራት ምዕራብ ንዩክሬን ናብ ከቢድ ዓዘቕቲ ከም ዝሸመማ ተገሊጹ። ፕሬዚደንት ኢሳያስን ምስኡ ዝተጓዕዘ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ዝሓቖፈ ልኡኽን ትማልን ቅድሚ ትማልን ኣብ ዝተፈላለያ ኣፍረይቲ ትካላት፣ ማእከላት ምርምርን መስሕብ ቱሪዝም ቦታታትን ኢጣልያ ዑደት ኣካይዱ። ንጸብጻብ ልኡኻት ሚኒስትሪ ዜና ተስፋልደት መብራህቱ ከቕርቦ እዩ። ፕሬዚደንት ኢሳያስ ኣፈወርቅን ንሱ ዝመርሖ ልኡኽን ኣብ ኢጣልያ ዝገብሮ ዘሎ ናይ ስራሕ ምብጻሕ ብምቕጻል፣ ብ4ን 5ን ለካቲት ናብ ዝተፈላለያ ኣፍረይቲ ትካላት፣ ማእከላት ምርምርን መስሕብ ቱሪዝም ቦታታትን ዑደት ኣካይዱ። እቲ ኣብ ከተማ ፔሩጃን ከባቢኣን ከምኡውን ኣውራጃታት ኡምብሪያን ኖሪችያን ዝተኻየደ ዑደት፣ ካብ 1967 ኣብ ዝተፈላለያ ኣውራጃታት ኢጣልያ ኣብ መፍረ ጸባን ውጽኢት ጸባን እትነጥፍ ትካል ተራድኦ ግሪፎ ኣግሮ ኤለመንታሪ፣ ከምኡውን ስጋ ሓሰማ እትምስርሕ ፋብሪካ ላ ኣርቲጂያኖ ደይ ሳሉሚ ሳልቫቶሪ ዘጠቓለለ ነይሩ። እቲ ብመብርሂ ክኢላታት ዝተሰነየ ዑደት ተበጺሑ ዘሎ ደረጃ ምዕባለ ንምዕዛብን ተመክሮ ንምቕሳምን ዝዓለመ እዩ። ፕሬዚደንት ኢሳያስን ዘሰነየ ልኡኽን ብዘይካዚ፣ ኣብ ምህርቲ ሕርሻ ለውጢ ንምምጻእን ቴክኖሎጂ ንምትሕልላፍን ዘተባብዕ፣ ከምኡውን ንስነ ህይወታዊ ብዙሕነትን ዕቃበን መጽናዕትን ፈተነታትን ዘካይድ ትካል ምምስራሕ መግቢ ኡምብሪያ ኣብ ዝበጽሓሉ፣ ብዛዕባ ንጥፈታቱ፣ ኣብ ምህርቲ ሕርሻ ዘለዎ ኣስተዋጽኦን ናይ መጻኢ መደባቱን ብክኢላታት መግለጺ ተዋሂብዎ። ፕሬዚደንት ኢሳያስ ድማ ንዝያዳ ኣፍልጦን ምትሕግጋዝን ክኢላታት ናይቲ ትካል ካብ ኤርትራ ምስ ዝመጹ ሰብ ሞያ ብዕምቆት ክመያየጡ ሓቢሩ። ልኡኽ ኤርትራ ብተወሳኺ ፋብሪካ ሰራሚክስ በጺሑን ንፍርያት እታ ፋብሪካን እትጥቀመሉ ቴክኖሎጂን ተዓዚቡ። እዚ ከምዚ ኢሉ እንከሎ፣ ፕሬዚደንት ኢሳያስን ምስኡ ዝተጓዕዘ ልኡኽን ናብ ከተማ ኣሲሲ ብምጉዓዝ ዓመታዊ መስሕብ ሚልዮናት በጻሕቲ ዝኾነ ጥንታዊ ህንጻታትን ኣሰራትን ከምኡውን ተፈጥሮኣዊ ጽባቐ ተዓዚቡ። ኣብ ውሽጥን ወጻእን ዝርከብ ህዝቢ ብሃንቀውታ ዝጽበዮ ሃገራዊ ንግደት ዝኾነ ዝኽሪ ስርሒት ፈንቅል ካብ 9 ክሳብ 11 ለካቲት ብልዑል ድምቀት ንምጽንባል ክካየድ ዝጸንሐ ምድላዋት ከም እተጻፈፈ ተሓቢሩ። ወኪል ኤሪና ኢብራሂም ዑመር ንዘዳለዎ ዜናዊ ጸብጻብ ተስፋ ኣለም ገብረስላሴ ከቕርቦ እዩ። መበል 34 ዓመት ዝኽሪ ስርሒት ፈንቅል፣ ፈንቅል ቅኒት ሓርነት ብዝብል ቴማ ካብ 9 ክሳብ 11 ለካቲት ብልዑል ድምቀት ንምጽንባል ምድላዋት ከም እተጻፈፈ ኣደ መንበር ሽማግለ በዓላት ዞባ ሰሜናዊ ቀይሕ ባሕሪ ወይዘሮ ዜነብ ዑመር ሓቢራ። ንኤሪና ኣብ ዝሃበቶ ሓበሬታ ወይዘሮ ዜነብ፣ እቲ ንሰለስተ መዓልታት ዝቕጽል ጽምብል፣ ስፖርታዊ ንጥፈታት፣ ፍልጠት ጠቀስ ውድድራት፣ ሰሚናራት፣ ምርኢት ስእልን ቅርጻን፣ ኮማዊ ዳሳትን ካልእን ከም ዘጠቓልል ገሊጻ። ኤግዚቢሽን መደባትና ቅድሚ ሕጂ ምስቲ ሰለስተ መዓልቲ ይካየድ ነይሩ። ሕጂ ግን እዚ ኩሉ መደብ ብሰፊሑ ይቕርብ ስለ ዘሎ፣ ብዙሓት ኣካላት እውን ይሳትፈኦ ዘሎ፣ ኣብ ከባቢና ዘለዋ ትካላት መንግስቲ ኩለን ከም ዝሳትፈኦ ኮይኑ ኣሎ። እንደገና እውን ጎስጓስን ሓበሬታ ሚኒስትሪ ምክልኻል እውን ኣካል ናይቲ መደብ እዩ። ሕጂ እዚ መደብ እዚ ስፍሕ ዝበለ መደብ ስለ ዝኾነ ካብ ዕለት 8 ክሳብ ዕለት 12 ከም ዝቕጽል ጌርና ኣለና። ዕለት 8 ክኽፈት እዩ ማለት እዩ። ስለዚ እቲ ወግዓዊ መኽፈቲ ናይቲ መደባትና ብኸምዚታት ብሰሚናር፣ ብሽልማት ፈንቅል፣ ብኤግዚቢሽን ክጅመር እዩ። ዕለት 9 ኩሉ ግዜ ዓመታዊ ዘላ ጉያ መራቶን፣ ፍርቂ መራቶን፣ እዚኣ እውን ሓንቲ ኣካል ናይቲ መደብና እያ። ዕለት 9 ክትካየድ እያ። እዚ ኸኣ ብሃገራዊ ፌደሬሽን ኣትሌቲክ ተወዲቡ ዝተገብረ መደብ እዩ። ካሊእ ዕለት 10 ኩላና ከም ንፈልጦ ናይ ንግሆ መደብ ናይ ዕምባባ ምንባርን ናይ ምሸት ጽምብል ከኣ ወግዓዊ ግቡእ ምድላዋትን ኣጻፊፍና ተዳሊናሉ ዘለና መደብ እዩ። ምስኡ ጎኒ ጎኒ ዝኸይድ ምሸታዊ ካብ ዕለት 8 ጀሚርና ክሳብ ዕለት 11 ባህላዊ ምሸት ንህዝቢ ባህላዊ መደባት ቀሪብና ኣለና። ኣዳራሽ ምርኢት ሚኒስትርታት ከምኡ እውን ብተምሃሮ ዝቐርብ ስርሓት ምህዞ፣ ቁሸት ህጻናትን ካርኒቫላት ተምሃሮን ኣካል ናይቲ ጽምብል ከም ዝኾነ ዝሓበረት ወይዘሮ ዘይነብ፣ ብሰብ ውዕሎ ዝቐርብ ናብ መንእሰያት ዝቐንዐ ሰሚናራት ክካየድ ምዃኑ እውን ኣገንዚባ። ወይዘሮ ዘይነብ ኣስዒባ፣ ብፍኑው መገዲ ክካየድ ዝጸንሐ ምስትምቓር ጸጋታት ባሕሪ፣ ነጋድያን ብዝተወደበ ኣገባብ ምስ ጸጋታት ሃገሮም ንኽላለዩ ምእንቲ መደብ ወጺኡ ብዕቱብ ክስርሓሉ ጀሚሩ ከም ዘሎ ኣብሪሃ። እዛ ጸጋታት ባሕርኻ ምስትምቓር ግን ካብ ዕለት 26 27 ምስ ናይ ኣስተርእዮ ኣተኣሳሲርና ዳርጋ ክፉት እዩ ዘሎ። ኣብቲ ቦታ ናይ ኩሉ ምድላዋት ተገይሩ ኣሎ። ናይ ዝብላዕ፣ ናይ ዝስተ፣ ናይ ቡን፣ ናይ ሻሂ ኩሉ መደባት ኣብቲ ቦታ ብርትዓዊ ዋጋ ዓሚ ነይሩ። ሎሚ ዓመት እውን ዝያዳ ካብ ብኣግኡ ጀሚርናያ ስለ ዘለና ጽቡቕ ምድላዋት ጌርና ኣለና። ኩሎም ወሃብቲ ኣገልግሎትና ተዳልዮም ኣሎ እየ ዝብል ዘለኹ። ስለዚ ካብ ዝተፈላለዩ ብፍላይ ፈንቅል ብዙሕ ሰብ ብሃንቀውታ ይጽበያ። ኣብ ውሽጢ ሃገርና ከም ንግደት እዩ ትረአ ኩሉ ግዜ። ኣብ ደገ ዘሎ ህዝብና እውን ብምሉኡ ነዛ ፈንቅል ንምብዓል ስለ ዝመጽእ ምድላዋትና ኣጻፊፍና ነቶም ዝመጹና ሰባት ኣብ ምእንጋድ ክንዳሎ ኢና ማለት እዩ። ብዘይካዚ ጎኒ ጎኒ እቲ ብኣህጉራዊ ፌደሬሽን ኣትሌቲክስ ማለት ያፍ ኣፍልጦ ዘለዎ ውድድር ጉያ ፍርቂ ማራቶን ኩሉ ሰብ ዝሳተፎ ሓበራዊ ጉያ ክካየድ ምዃኑ እውን ሓቢራ። ኣደ መንበር ሽማግለ በዓላት ዞባ ሰሜናዊ ቀይሕ ባሕሪ ወይዘሮ ዜነብ ዑመር ኣብ መወዳእታ፣ ኣብ ውሽጥን ወጻእን ዝርከብ ህዝቢ ብሃንቀውታ ዝጽበዮ ጽምብል ዝኽሪ ስርሒት ፈንቅል ብናይ ሓባር ዕዙዝ ተሳትፎ ብድምቀት ከም ዝጽምበል ጽኑዕ እምነታ ገሊጻ። ቀረብ በረድ ብምውሓስ እቶታውነት ዓሳ ንምዕባይ ክሰላሰል ብዝጸንሐ ስርሓት፣ ኣብ መዓልቲ 40 ቶን ከፍርያ ዝኽእላ ማሽናት መፍረ በረድ ብ3 ለካቲት ብሚኒስተር ሃብቲ ባሕሪ ኣቶ ተወልደ ቀላቲ ተመሪቐን። እተን ኣብ ጠዋለትን ግራርን ዝተተኽላ ማሽናት ነፍሲ ወከፈን 20 ቶን በረድ እተፍሪ ኮይና፣ ብምትሕብባር መንግስቲ ኤርትራን ናይ ልምዓት መሻርኽትን ከም እተተኽላ ዝጠቐሰ ኣብ ሚኒስትሪ ሃብቲ ባሕሪ ዳይሬክተር ቤት ጽሕፈት ምውሃድ ሽርክነትን ምትሕግጋዝን ኣቶ ኣዶናይ ሕሩይ፣ ኣብ ስርሓት ምግፋፍ ዓሳ ከጋጥም ንዝጸንሐ ሕጽረት በረድ ከም ዝፈትሓ እምንትኡ ገሊጹ። እቲ ፕሮጀክት ናይ 10 ዓመታት መቀያየሪ ኣቑሑ እውን ከም ዘጠቓልል ጠቒሱ ድማ፣ ነቲ ስራሕ ክውን ንምግባር ንዝጸዓቱ ኣባላት ሚኒስትሪ ሃብቲ ባሕሪ ብሓፈሻ፣ ኣባላት ፕሮግራም ምሕደራ ጸጋታት ሃብቲ ዓሳ፣ ሃገራዊ ኮርፖሬሽን ዓሳን ካልኦት መሻርኽትን ኣመስጊኑ። ሓላፊ ሃገራዊ ኮርፖሬሽን ዓሳ ኣቶ ወልደጋብር ወልደኣብ ብወገኑ፣ ጸጋታት ባሕርና ደረጃ ብደረጃ ንምምዕባልን ኣብ ረብሓ ህዝብና ንምውዓሉን ዝተፈላለየ ንጥፈታት ክካየድ ምጽንሑ ብምሕባር፣ እተን ተተኺለን ዘለዋ ማሽናት መፍረ በረድ ኣብዚ መዳይ እዚ ድርኺት ከም ዝገብራ ኣረዲኡ። ገፈፍቲ ዓሳ ድማ ኣቐዲመን ዝነበራ ማሽናት በረድ ንኣሽቱ ኣብ ርእሲ ምዃነን ቀጻሊ ብልሽት የጋጥመን ስለ ዝነበረ፣ ንጥፈታቶም ብኣሉታ ይጽሎ ከም ዝነበረ ብምዝካር፣ እዘን ተተኺለን ዘለዋ ሓደስቲ ማሽናት ግና ንዝጸንሐ ጸገማት ፈቲሐን መስተርሆ ከም ዝፈጥራሎም ኣሚቶም። ኣብ ንኡስ ዞባ ኣቑርደት ማሕበረ ቁጠባዊ መነባብሮ ስንኩላን ብሓፈሻ ናይ ሓርበኛታት ስንኩላን ኲናት ድማ ብፍላይ ንምምሕያሽ ዝተተግበረ መደባት ዝምስገን ኣስተዋጽኦ ከም ዝነበሮ ተሓቢሩ። ሓላፊ ቤት ጽሕፈት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብቲ ንኡስ ዞባ ኣቶ እድሪስ ፈረጅ፣ ስንኩላን ኲናት ኣብ ማሕበር ተጠርኒፎም ግቡኣቶም ኣማሊኦም መሰላቶም ዝረኽብሉ ባይታ ንምፍጣር ብዝተኻየደ ጻዕሪ ብዙሓት ሓርበኛታት ተረባሕቲ ክኾኑ ከም ዝበቕዑ ኣረዲኡ። ኣባል ክፍሊ ተሃድሶን ምውህሃድን ጨንፈር ዞባ ጋሽ ባርካ ኣቶ ዮናስ ነጋሽ ብወገኑ፣ ማሕበረ ቁጠባዊ መነባብሮ ስንኩላን ኲናት ንምምሕያሽ ብደረጃ ሃገርን ዞባን ዝተፈላለዩ መደባት ክትግበር ምጽንሑ ብምጥቃስ፣ ኣብ ንኡስ ዞባ ኣቑርደት ካብ 2007 ክሳብ 2022 ጥራይ ኣስታት 1.3 ሚልዮን ናቕፋ ብመልክዕ ልቓሕ ንተሃድሶ ስንኩላን ከም እተመቓርሐ፣ እንተኾነ ዛጊት ልዕሊ 817,000 ናቕፋ ዘይተመልሰ ስለ ዘሎ፣ ንመደባት ልቓሕ ኣሉታዊ ጽልዋ ከም ዝፈጠረሉ ገሊጹ። ተሳተፍቲ ብወገኖም መነባብሮ ሓርበኛታት ስንኩላን ኲናት ንምምሕያሽ ማሕበር ንዝገብሮ ዘሎ ኣበርክቶ ብምምስጋን፣ ዘይተመልሰ ልቓሕ ንምምላስ ብመጽናዕቲ ዝተደገፈ ስጉምቲ ክውሰድ፣ መጠን ወለድ ክንኪ፣ ኣብ ከባቢኦም ኣብ ዝርከብ ትካላት ናይ ስራሕ ዕድል ክፍጠረሎምን ዝብል ርእይቶታት ኣቕሪቦም። ዝስዕብ ዜና ወጻኢ ዝኸበርኩም ተዓዘብትና ምክትታል ክትቅጽሉ ደጊምና ብኽብሪ ንዕድም። ኣብ ሪፐብሊክ ደቡብ ሱዳን ኣብ ዝሓለፈ ሳልስቲ ብዝቐጸለ ቀቢላዊ ግጭት ብውሕዱ 23 ሰባት ከም እተቐትሉ ተቓሊሑ። በቲ ግጭት ህሱያት ዝርከብዎም 17 ሰባት ከም ዝቖሰሉ ዝጠቐሱ ሰብ መዚ መንግስቲ፣ ቁጽሪ ግዳያት ክውስኽ ከም ዝኽእል ኣሚቶም። ኣሽሓት በርጌስ ድማ ንህይወቶም ብምስጋእ ናብ ግዝያዊ መዓስከራት ሕቡራት ሃገራት ከም ዝወሓዙ ተሓቢሩ። በቲ ግጭት መንበሪ ኣባይትን ዕዳጋታትን ብሓዊ ክዓኑ እንከሎ፣ ከብትን ካልእ ንዋትን ከም እተዘምተ ተገሊጹ። ብ27ን 28ን ጥሪ ብዝተወልዐ ተመሳሳሊ ግጭት፣ ኣባል ዓቃብ ሰላም ሰራዊት ሕቡራት ሃገራት ዝርከቦም 54 ሰባት ከም እተቐትሉ ጸብጻባት ምሕባሮም ዝዝከር እዩ። ፕሬዚደንት ሳልቫ ኪር ሚያርዲት ጸጥታ ንምስፋንን ድሕነት ዜጋታት ንምርግጋጽን ሰራዊት ክዋፈር፣ ከምኡውን ነቲ ግጭት ኣብ ምስዋር ኢድ ከም ዘለዎም ዝተጠርጠሩ ሰብ መዚ ዝርከቦም ኣብ ትሕቲ ቀይዲ ክኣትዉ ምእዛዙ ይዝከር። ኣብ ወርሒ ጥቅምቲ 2023 ኣብቲ ከባቢ ዝተወልዐ ተመሳሳሊ ግጭት ብውሕዱ 32 ሰባት ከም እተቐትሉ ይሕበር። እስራኤል ኣብ ወሽመጥ ቃዛ እተካይዶ ደብዳብ ደው ክብል ዝቐርብ ኣህጉራዊ ጻውዒት ሓይልሉ ኣብ ዘሎ፣ ኣብ ሰሜናዊ ቃዛ ዝጀመረቶ ስርሒት ከም ዘሐየለቶ ተገሊጹ። እስራኤል ኣብቲ ከባቢ እተካይዶ ደብዳብ ነክዩ ምቕናዩ ዝጠቕሱ ጸብጻባት፣ ናብ ደቡባዊ ወሰናስን ናይቲ ወሽመጥ ዝተመዛበሉ በርጌስ ፍልስጤማውያን ክምለሱ ዝነበረ ተስፋታት፣ ምስቲ ዳግማይ ዝተወልዐ ግጭትን ደብዳብን ከም ዝማህመነ ኣፍሊጦም። በቲ ደብዳብ ኣብ ዝሓለፈ ሰዓታት ልዕሊ 133 በርጌስ ፍልስጤማውያን ክቕተሉ እንከለዉ፣ ልዕሊ 200 ከም ዝቖሰሉ ዝጠቐሱ ሰብ መዚ ጥዕና እቲ ወሽመጥ፣ ብደብዳብ እስራኤል ናይ ዝተቐትሉ በርጌስ ፍልስጤማውያን ቁጽሪ ኣስታት 27,500ን ቁጽሪ ውጉኣት ድማ ኣስታት 67,000 ከም ዝበጽሐ ገሊጾም። ቀዳማይ ሚኒስተር እስራኤል ቤንያሚን ነታንያሁ ትማሊ 5 ለካቲት ንኣባላት ዝመርሖ ሰልፊ ሊኩድ ኣብ ዝሃቦ መግለጺ፣ ኣብ ወሽመጥ ቃዛ ዝካየድ ዘሎ ኲናት ንነዊሕ ግዜ ክቕጽል ምዃኑ ምእማቱ፣ ስምምዕ ምቁራጽ ተጻብኦታት ክብጻሕ ንዝነበረ ተስፋታት ጸልይዎ ኣሎ። ሓማስ ደብዳብ ደው ከይበለን ሰራዊት እስራኤል ካብቲ ወሽመጥ ከይወጸን ዝኾነ ስምምዕ ከም ዘይብጻሕ እዩ ኣነጺሩ ዘሎ። ግጉይ ፖሊሲታት ሃገራት ምዕራብ፣ ብቐንዱ ድማ ናይ ኣሜሪካ፣ ንዩክሬን ናብ ከቢድ ዓዘቕቲ ከም ዝሸመማ ሃንጋሪ ገሊጻ። ሃገራት ምዕራብ ረብሓታተን ንምውሓስ ዝወልዐኦ ኲናት ዩክሬን፣ ንኣማኢት ኣሽሓት ዩክሬናውያን ግዳይ ሞት ከም ዝገበረ፣ ብቐሊል ክሓዊ ዘይክእል ቁጠባውን ንዋታውን ዕንወት ከም ዘስዓበን እዩ ቀዳማይ ሚኒስተር ሃንጋሪ ቪክቶር ኦርባን ሓቢሩ። እቲ ኲናት ብዘተ ጥራይ ከም ዝዓርፍ ዝገለጸ ቀዳማይ ሚኒስተር ኦርባን፣ ሃገራት ምዕራብ ዝኽተልኦ ዘለዋ ወተሃደራዊ ፖሊሲ ግና ካልእ ኣንፈት የትሕዞ ከም ዘሎ ወቒሱ። ኣብዚ 2 ዓመቱ ኣቑጺሩ ዘሎ ኲናት ሩስያ ክትህሰ ከም እትኽእል እኳ ማዕከናት ዜና ምዕራብ ከጋውሓ እንተጸንሓ፣ እቲ ውጽኢት ግን ብኣንጻሩ ኮይኑ ከም ዘሎ ቀዳማይ ሚኒስተር ቪክቶር ኦርባን ወሲኹ ኣረዲኡ። ሩስያ ኣብቲ ብሃገራት ምዕራብ ዝምወል ዘሎ ኣንጻራ ዝቐንዐ ኲናት ዝለዓለ ኢድ ሒዛ ኣብ ርእሲ ምህላዋ፣ ኣብ ቁጠባኣ እውን ዘይከምቲ ኣቐዲሙ ዝተገመተ እወታዊ ገስጋስ ከም እተመዝገበ ጸብጻባት የረድኡ። ሃገራት ምዕራብ ከም ኣካልቲ ንሩስያ ንምህሳይ ዘካይድኦ ዘለዋ ወፍሪ፣ ኣብ ልዕሊኣ ዘጽደቕኦ እገዳታት ተመሊሱ ንዕአን ግዳይ ከም ዝገበረን ክኢላታት ይጠቕሱ። ኣብ 2023 ቁጠባ ሩስያ ብኣስታት 4 ሚእታዊት ከም ዝዓበየ ዝገለጸ ፕሬዚደንት ቭላድሚር ፑቲን፣ ኣብዚ ዓመት እዚ ዝሓሸ ዕቤት ከመዝግብ ከም ዝኽእል ምእማቱ ዝዝከር እዩ። ጠለባት ባህርያዊ ጋዝ እናወሰኸ ኣብ ዝመጸሉ ዘሎ እዋን፣ ዓበይቲ ኢንዱስትሪታት ባህርያዊ ጋዝ ዓለምና ኣብ ዝመጽእ 10 ዓመታት ናይ ልዕሊ 1 ትሪልዮን ዶላር ወፍሪ ክገብራ ከም ዝኽእላ ክኢላታት ኣሚቶም። ዝዓበየ ክፋል እቲ ፍርያት ሕጽረት ባህርያዊ ጋዝ ኣጋጢምወን ናብ ዘሎ ሃገራት ኤውሮጳ ከም ዝቐንዕ ድማ ተገሊጹ ኣሎ። ኣህጉር ኤውሮጳ ኣብዚ ዓመት እዚ ጠለባት ባህርያዊ ጋዝ ንምምላእ ልዕሊ 60 ቢልዮን ዶላር ከተውጽእ ከም እትኽእል ዝእምቱ ጸብጻባት፣ እቲ ኣሃዝ ኣብ 2030 ናብ ልዕሊ 100 ቢልዮን ዶላር ክብ ክብል ተኽእሎ ከም ዘሎ ሓቢሮም። በዚ ድማ ሼል፣ ቶታል ኤነርጂን ኤክሶን ሞቢልን ዝርከበን ዓበይቲ ኩባንያታት ኣብ ዝመጽእ 10 ዓመታት ጽቡቕ እቶት ከኻዕብታ ከም ዝኽእላ ብኣግኡ ይእመት። ሃገራት ኤውሮጳ ኲናት ዩክሬን ኣመሳሚሰን ኣብ ልዕሊ ሩስያ እገዳ ድሕሪ ምጽዳቐን፣ ሩስያ ናብተን ሃገራት ክትገብሮ ዝጸንሐት ሰደድ ባህርያዊ ጋዝ ከም ዘቋረጸቶ፣ ከም ሳዕቤኑ ድማ ኣብታ ኣህጉር ቅልውላው ጋዝ ከም እተኸስተ ይፍለጥ። ቁጠባ ጀርመን ኣብዚ ዓመት እዚ ናብ ደረጃ ዝሕታለ ክወርድ ከም ዝኽእል ክኢላታት ናይቲ ዓውዲ ኣሚቶም። እዚ ዝተሓበረ ካብ ወርሒ ታሕሳስ 2023 መጠን ሰደድ ብ4.6 ሚእታዊት፣ መጠን እታው ድማ ብ6.7 ሚእታዊት ከም ዘንቆልቆለ ድሕሪ ምቅልሑ እዩ። ከም ሳዕቤኑ ጃምላ ሃገራዊ እቶት ጀርመን ኣብ መወዳእታ ኣዋርሕ ናይ 2023 ብ0.3 ሚእታዊት ከም ዘንቆልቆለ ጸብጻባት ይጠቕሱ። እዚ ከምዚ ኢሉ እንከሎ ኣብ ዋጋታት መግቢ፣ ነዳድን መንበሪ ኣባይትን ተኸሲቱ ዘሎ ናህሪ ኣብ ልዕሊ ህዝብን መንግስትን ጀርመን ጸቕጢ ፈጢሩ ከም ዘሎ እቶም ጸብጻባት ብተወሳኺ ኣረዲኦም። ቁጠባ ጀርመን ጥራይ ዘይኮነ ቁጠባ ናይተን ባጤራ ዩሮ ዝጥቀማ ካልኦት ሃገራት ኤውሮጳ እውን ተመሳሳሊ ቅልውላው ኣጋጢምዎ ከም ዘሎ ይጥቀስ። ኣብ ምብራቓዊ ካናዳ ተኸሲቱ ዘሎ በረድ ዝዓብለሎ ኩነታት ኣየር ንዕለታዊ መነባብሮ ሚልዮናት ሰባት ብኣሉታ ብምጽላው ህጹጽ ናይ እዋን ሓደጋ ድንጋገ ተኣዊጁ። ኣብቲ ከባቢ ክሳብ 150 ሴንቲሜተር በረድ ከም ዝወረደ ዝጠቕሱ ጸብጻባት ሜትሮሎጂ ነበርቲ ኣብ ዝገብሮ ምንቅስቓስ ክጥንቀቑ ጸዊዖም ኣለዉ። በቲ ኩነታት ኣየር በረራታት ክስረዝ፣ መስመራት ጽርግያ ክዕጾ፣ ኣብያተ ትምህርቲ ስርሐን ከወንዝፋን ትካላት ማሕበራዊ ኣገልግሎት ድማ ክዕጸዋ ተገዲደን ኣለዋ። እቲ ሕማቕ ኩነታት ኣየር ዘስዕቡ ሓደጋታት ንምጉዳል ከምኡውን ተኸሲቱ ዘሎ ምስንኻል ንምእላይ ኣማኢት ኣባላት ሲቪላዊ ድሕነት ናብቲ ከባቢ ከም ዘዋፈረ መንግስቲ ካናዳ ኣፍሊጡ። እቲ ሕማቕ ኩነታት ኣየር ንዝመጽእ መዓልታት ክቕጽል ምዃኑ ዝእምት ትንቢታት ኩነታት ኣየር ከም ዘሎ እዩ ዝሕበር ዘሎ። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ፕሬዚደንት ኢሳያስ ኣፈወርቅን ንሱ ዝመርሖ ልኡኽን ኣብ ኣፍረይቲ ትካላትን ማእከላት ምርምርን ኢጣልያ ዑደት ኣካይዶም። መበል 34 ዓመት ዝኽሪ ስርሒት ፈንቅል፣ ፈንቅል ቅኒት ሓርነት ብዝብል ቴማ ክጽንበል እዩ። ኣብ ባጽዕ ኣብ መዓልቲ 40 ቶን በረድ ከፍርያ ዝኽእላ ማሽናት ተመሪቐን። ኣብ ደቡብ ሱዳን ኣብ ዝሓለፈ ሳልስቲ ብዝቐጸለ ቀቢላዊ ግጭት ብውሕዱ 23 ሰባት ተቐቲሎም። እስራኤል ኣብ ትሕቲ ቁጽጽር ኣብ ዘእተወቶ ሰሜናዊ ቃዛ እተካይዶ ስርሒት ኣሐይላቶ ከም ዘላ ተገሊጹ። ግጉይ ፖሊሲታት ሃገራት ምዕራብ ንዩክሬን ናብ ከቢድ ዓዘቕቲ ከም ዘሸመማ ተገሊጹ። ንሎሚ ሰሉስ 6 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ብወገነይ።